Oh, roi des anges, l'âme songe petit en choix l'enoué, choix l'enoué par un goût, choix l'enoué, l'âme songe petit en choix l'enoué. هيدي افرا شوفاتو كم منقسي كم حوتن حماسن كم روسياني يوكرينن كم سودانن اسرائيلن أبي بوتو دا أي توريلو نمبر لبزبنا وحيتي ياقاتي مزولو غستد كم زغلو ديو زبل مقرم زفتر خوين اللو هيتي أب تحت بقى من دوتات وي غانغسترس وريقة بهزب استمرت بريزيدنت نايتا حقر أريل هنري كابتا حقر بقديتا كم سدت تغيرو وكلت نايتا حقر وكلت حقرات كاريبانيان صحفي قدات وصا أمريكا أنتون بلينكن أبصرخ بلو عب جمايكا استقايد أخيبا سلطانو نتزقوم مساقاقر منغستي كم دركبكوا انت تماباسع عبي زحزو سلطان زبلوغن بوزعاتيم مغنياتو تبريزيدنت سماود أمبر حقر هيتي نرأس ختماء بورتو أوبرينس حويسكا عب تحت قصصر ناي كتما قبننياتات وربلا وي غانغسترز آتين إما حدرا سلزلوا إذن وربلاتات ننفسهم كم وهبت فتحو قصيرهم أبزغصر معالتات شركنات بمفتار حادش منقس ناي متكال حساب كم زلو مكان تقلسو قوني كتاماتات ناي تهاجر بأفا مزبرت تقاس أسيرهم كم دلايهم إنا قتلو إنا زمتو إنا عمسو نهاجر هيتي عباي شاول كأيرهم هاي ركبو هيتي قن كمي لقى ناب كم زأمسل تراجد وريقا نمجمرا جيزي غانغستر سم حدرو هاجر كتكون سخ على مخنات انتا ايو زبل حتو كل عال نوري ندحريت ملسيلنا تاريخنا يتحاقر إنا العالنا لولومي قداي هيتي كندا هسكم حاكينا لنامو من كتالكم هاي فلينا نزي مدب أدالي زغربالكم أسمرهم هايلي إيه سناي من كتال زي دمت راديو إيراناي عمتو قلتشان عسر شمونتني هيتي بنعبدنا وسد اتقطع أنصار بريزيدنت جوفنيل موس زغنعي نيرو أب حدار عسر سلسته قلب نايت هاجرن لبي تخاطاتلت بوليتيكان أب رأسا ختما نايت هاجر بورت أوبرينس كنعه أبدغا منبر بارلاما نايت هاجر حدا فلوت شاولالو لا سالين تبايلو يسوع أب كباب ساعات 4 دحر قدري ناي بوليس مكاين نابتو بوتا أقنعه نبرت نايت شاول بزعبا مغنيات منسيين زفلتو ينبرمن كم قمتهم بوليس مسا نتوم نايت خبابو ورولاتات أبنا حرحدهم زجمرو وقنس نمهدعيو زبل نبره كم انتو خوينو ننبرت تخبابي أفويتا زهب بسراتي نيرو كأسيلو زقات أمنا قرقن ما ننكسب بيو زخيل ايكونن بوليس بألماما تخص خفتو معسونا قعقعو حزبنا قدناتات أوسي أمرشنو إذا كل جكانه بصحي كترن كايد بوليس نتقحلونا إلو زعمون حزبي إنا رشنو وين ورو بلاتا تركبو ناي كتما كنا صعبه أوش تحد معالتي إسران حدن سيبل دك هي تتقتلو قبننيا تاتاين ورون ورو بلاتاتون هيكونون أبزق السلام معالتات بزحق الديات ناسو عن حدن كبله شو عتدك نستيو تعمسا 400 غزاوتي كم زي نمرع عنوه كساب لومي اتفصامه نمنتا يقاديمو كيغلص زخل سب اي ترخبن قلعاتهم وربلاتاتهم نيمسلناي بوليس لبسن عدقن وديهم نتمت قعت زفصمو يبلو قالوت مستم وربلاتات استماشاطرو بالشوات أبالات بوليسيوم أبتا أمونغو قبلنياتات وربلاتات استخايد خوينات إيدوم يأتيهم يبلو نمنتاي زبل حتوغن ገና ይተመለሰን እቲ ግምት ግን ኣብቲ ሻውል ዝነበረ ምዕዝምዛምን ተቃውሞ ኣንጻር መንግስትን ንምጭፍላቕ ይበሃል ዝኾነ ኮይኑ
ሓደ ነገር ግን ንጹር ኮነ። እቲ ናይ ላሳሊ ጭፍጨፋ ብኡ ዘብቃዕ ከም ዘይነበረ ኣብ ዝሓለፈ ዓመት ጥራይ 5,000 ዝኾኑ ሄይታውያን ኣብ ጎደናታት ብዝካየድ ጎነስ ከም ዝሞቱ ይንገር። ጋንግስተራት ሃይቲ ንርእሰ ከተማ ናይቲ ሃገር ጥራይ ዘይኮነ ነተን ዓበይቲ ዝበሃላ ካልኦት ከተማታት እውን ከም ድላዮም ዝቆጻጸሩ ኾኑ። እዚ ኩሉን ክፍጸም መንግስቲ ናይቲ ሃገር ስቕታ ሓርዩ ኣብ ዘሎ ክበሃል ኣይተኻለን። ንምንታይ እዮም ግን ነገራት ኣብዚ በፂሖም? ከመይ ኢሎም እዮም ገበነኛታት ሃይቲ ክሳብ ክንዲ ዝፋኒኖም ዝብል ሕቶ ክምለስ ይግባእ። ቁርብ ንድሕሪት ምልስ ክንብል ከድልየና እዩ። Roi des anges, l'âme songe petit en soit l'enoué, soit l'enoué par un goût, soit l'enoué, l'âme songe petit en soit l'enoué. ናይ ሃይቲ ታሪክ መንግስቲ ካብ ባእጉ ጀሚሩ ታሪክ ስርዓት ኣልቦነት እዩ ክበሃል ይከኣል። ስርዓት ኣልቦነት ድማ ቀንዲ መጫጭሕ ገበን ከም ዝኸውን ኣየጠራጥረን። ንገለ ካብ ሽግራታ ምዕራባውያን ከም ተሓተቲ ዝቐርቡ እኳ እንተኾኑ እቲ ዝበዝሕሲ ናይ ባዕሉ ናይ ህዝቢ ሃይቲ ውፅኢት እዩ። ናብ መበል 15 ክፍለ ዘመን ተመሊስና ታሪክና ንጀምር። ኣብ 1492 ክሪስቶፈር ኮሎምቦስ ናብ ካሪብያን ኣቕንዐ። ኣብኡ ሃብትን መሬትን ምስ ረኸበ ድማ ከም ማንም ናይቲ ግዜቲ ኤውሮጳዊ ዝገብሮ እዚ ግዝኣትና እዩ ክብል ብሽም ንጉስ ሃገሩ ንጉስ እስጳኛ ኣወጀ። በዚ ድማ እዩ ካሪባን ኣካል ግዝኣት እስጳኛ ዝኾነ። ድሕሪ ከባቢ 200 ዓመታት ናብ ክልተ ተመቕሎ እሞ እቲ ሃይቲ ትርከቦ ምዕራባዊ ክፋል ንፈረንሳይ ተዋህበ። ፈረንሳውያን ብጊድኦም ፀጋ ሃይቲ ንምግሓጥ ኣፍሪቃውያን ገላዩ ናምፅኡ መልእዋ። ነቲ መሬት ሽኮር፣ ቡን፣ ራም ዝተባህለ ኣልኮላዊ መስተ ንምስራሕ ዝውዕል ራም ዝበሃል ዘርእን እናፍረዩ ገሓጥዎ። ፈረንሳይ ሃብታ እናወሰኸ ኸደ፣ ሃይቲ ድማ ብኣንጻሩ። ስለዚ ኣብ 1971 እቶም ገላዩ ኣንጻር ጎይተቶም ክቃለሱ ተላዕሉ። ቱሳ ሊበርቲዩር ብዝተባህለ ናይ ቅድም ግያ ተመሪሖም ድማ ተቃለሱ። ሃይታውያን በርቲዖም ተቃለሱ እሞ ኣብ 1803 ነቲ መዳርግቲ የብሉን ዝበሃል ዝነበረ ሰራዊት ናፖሊዮን ገጢሞም ሰዓሩ። ኣብ ታሪክ ድማ ቅያሄታውያን ናይ መጀመርያ ዕውት ዕልዋ ገላዩ ኮይኑ ተመዝገበ። እቲ ዝያዳ ዘደንቕ ሸነኹ ብዘይ ናይ ማንም ሓገዝ ዝተኻወነ ናይ ባዕላቶም ዓወት ምንባር እዩ። ኣብ ጎረቤቶም ዝነበረት ሕቡራት መንግስታት ኣሜሪካ ሓጋዚቶም ኣይነበረትን። ብኣንጻሩ እኳ ደኣ ካብ 1801 ክሳብ 1809 ኣሜሪካ ንሃይቲ ትህቡ ሓገዝ ደው ኣቢላቶ ነበረት። ሽዑ ዘመን ፕሬዚደንት ኣሜሪካ ቶማስ ጄፈርሰን እዩ ነይሩ። ንሱ ኩሉ ሰብ ኣብ ቅድሚ ሕግን ኣምላኽን ማዕረ እዩ ዝብል ቅዋም ኣሜሪካ ክጽሕፍ ይውዕል እኳ እንተነበረ ኣብ ግብሪ ግን ንሱን እቶም ናይ ሽዑ ግዜ ጸዓዱን ሰብ ዝብልዎ ጻዕዳ ሕብሪ ቆርበት ንዝነበሮ ጥራይ እዩ። ጄፈርሰን ንባዕሉ ወናኒ ጊልያታት እዩ ነይሩ። ስለዚ ሰውራ ሃይቲ እንተተዓዊቱ ኣብ ሃገረይ ዘለዎ ገላዩ ናብቲ ኣብነት ተኸቲሎም ኣንጻርና እንተተላዕሉኸ ዝብል ነበረ ስግኣቱ። ኣሜሪካ ንሃይቲ ከም ሃገር ኣፍልጦ ንኽትህባ ዳርጋ 60 ዓመታት ወሰደላ። ኣብ 1862 ኣብ ዘመነ መንግስቲ ኣብርሃም ሊንኮን ጥራያ እዋ ሃገሪኺ ኢላ ክትኣምነላ ዝኸኣለት። መሓልፎ እታ ገዛኢታ ዝነበረት ፈረንሳ ንኣሜሪካ ቀዲማ ኣብ 1825 ነጻነት ሃይቲ ተቐበለት። እንተኾነ ፍቓድ ፈረንሳይ ብነጻ ዝመጸ ዘይኮነ ኣብ ልዕሊ ሃይታውያን ከቢድ መዘዝ ብዘስዕብ መንገዱ ዝተኻነወነ እዩ ነይሩ። ከም ንቡር እቲ ጨቋኒኡ ነተጨቋኒ ካሕሳ ክህብ ዝግባእ። ኣብ ምዕራባዊ ልቦና ግን እዚ ዝሰርሕ ኣይኮነን። ፈረንሳይ ዝገበረቶ ኣንጻር ሕግን ሞራልን ዝእዝዞ ተግባር እዩ ነይሩ። ንሃይታውያን ናይ ዝተገዝእዎ ካሕሳ ክኸፍሉ ሓተቱ። እቲ ዝተሓተ ካሕሳ ኣዝዩ ካብ ምብዝሑ ዝተላዕለ ክኽፈል ዝከኣል ይመስል ኣይነበረን። እሞ ኸደኣ ሃይቲ እንታይ ገበረት? ንሃገረ ፈረንሳ ዕዳ ንምኽፋል ካብ ሃገረ ፈረንሳ ልቓሕ ወሰደት። እዚ ሲግንጠር ስርዓት ብምሁራን
ናይ ሄይቲ ድርብ ዕዳ እናተባህለ ይስምዕ። ካብዚ ዛንታ እንርድኦ ነገር እንተሎ ሄይቲ ካብ መሰረቱን ዋና መጻእያ ክትከውን ዕድል ከም ዘይተዋህባ እዩ። ከመይሲ ቁጠባኣ መጀመርያ ብሰንኪ መግዛእቲ ክዓኒ እንከሎ ድሒሩ ብድርብ ዕዳ ክሕናቕ ተፈርደ። ሄይቲ ነዚ ዕዳ ከፊላ ንኽትውድኦ ክንደይ ዓመታት ዝወሰደላ ይመስለኩም? 122 ዓመታት። እቲ ናይ መወዳእታ ዕዳ ኣብ 1942 ዓመተ ምህረት ተኸፍለ። ስለዚ መሰረተ ሃገር ሄይቲ ሰናይ ነይሩ ክበሃል ኣይከኣልን። ናብ መበል 20 ክፍለ ዘመን ነብል ካልእ ወራሪ ቲዒንታ ናብታ ሃገር ኣንበረት ሕቡራት መንግስታት ኣሜሪካ። ካብ 1911 ክሳብ 1915 ሄይቲ ኣብ ዕግርግር ነበረት። ኣብ ውሽጢ 4 ዓመታት 7 ፕሬዚደንትታት ገሊኣቶም እናተቐትሉ ገሊኣቶም እናተዓልዉ ተቐያይሩ። ስለዚ ኣሜሪካ ሰግአት። ካልእ ኤውሮጳዊት ሃገር ምናልባት ጀርመን ወይ ፈረንሳይ ከም ብሓድሽ ንሄይቲ እንተወረራኸ ኢላ ኣስተንተነት። ስለዚ ዋሽንግተን ቀዲማ ክትጎይ መረፀት። ኣብ 1915 ፕሬዚደንት ኣሜሪካ ነበር ዊድሮ ዊልሰን ወተሃደራቱ ናብ ሄይቲ ኣውፈረ። በዚ ድማ ምሕደራ ኣሜሪካ ኣብ ሄይቲ ጀመረ። እዚ ምሕደራ ክሳብ 1943 ን28 ዓመታት ቀጸለ። ዋላ ኣሜሪካ ካብታ ሃገር ምስ ወፀት እውን ጽልዋ ኣብኡ ተረፈ። ኣሜሪካውያን ዝሰማምዕዎም ፖለቲከኛታት እናደገፉ ምትእታዎም ኣብ ሄይቲ ቀጸሉ። ሓደ ካብዞም ፖለቲከኛታት ፍራንስዋ ዲቫሌ ወይ ፓፓዶግ ነበረ። ንሱ ኣሜሪካውያን ካብታ ሃገር ድሕሪ ምልቃቖም ናብ ፖለቲካ ተጸንበረ። ኣብ 1950 ወተሃደራዊ ዕልዋ ድሕሪ ምክያዱ ናብ ምሕባእ ኣተወ። እቲ ሽዑ ዕልዋ ዝፈጸመ ጁንታ ን6 ዓመታት መርሐ። ኣብ 1957 ምርጫ ተኻየደ። ፓፓዶግ ካብቲ ሓቢኡሉ ዝነበረ መንቀራቕሮ ወፂኡ ዕዉት ጎስጓስ ኣካየደ እሞ ፕሬዚደንት ሄይቲ ኮይኑ ተመርጸ። እዚ ምናልባት ነዚ ናይ ሎሚ ወግዕና ቀጥታዊ ጽልዋ ዘንበረ ኣብ ታሪኽ ሄይቲ ወሳኒ ምዕራፍ ተባሂሉ ዝግለጽ ዘመን ነበረ። ኣብ ዘመነ ፓፓዶግ እቲ ናይ ወረበላታት ወይ ጋንግ ስርዓት ኣእታተወ። ቶንቶ ማኩቱ ብዝበሃል ጭፍራ ወረበላታት። ፓፓዶግ ንሰራዊት ሃገሩ ይኣምኖም ኣይነበረን። ስለዚ ቁፅሪ ሰራዊት ምክልኻል ቀኒሱ ናይ ገዛ ርእሱ ብጭፍራ ወረበላታት ዝቖመ ዘይሕጋዊ ሲቪላዊ ዕጡቕ ኣጣየሰ። ንቶንቶ ማኩቱ ብዛዕባ ተራ ጭፍራ ወረበላታት ግን ኣይኮናን ንዛረብ ዘለና። ቶንቶ ማኩቱ ክሳብ 25,000 ወረበላታት ዝሓዘ ዓርሞሸሽ ጭፍራ ነበረ። ዕማሞም ቀሊል እዩ ነይሩ። ተቃዋምቲ ፓፓዶግ ምቕንጻልን ምእሳርን ምፍርራሕን። ኣብ ልዕሊ ህዝቢ ሄይቲ ድማ ራዕዲ ከም ዝነግስ ምግባር። ከም ጭፍራ ገበነኛታት መጠን ዕማሞም ብዝግባእ ከም ዝፈጸሙ ይእመን። ከመይሲ ናብ ቅትለት ወፊሮም ክሳብ 60,000 ዝበጽሕ ህዝቢ ሄይቲ ኣለቑ። ኣብ 1964 መንበረ መንግስቱ ገበነኛታት ዘጽንዕሉ ፓፓዶግ ንነብሱ ናይ ዕድመ ልክዕ ፕሬዚደንት ሃገረ ሄይቲ ክብል ሸየመ። ዕድመ ልክዑ ግን ካብ 5 ዓመታት ዝሓልፍ ኣይኮነሉን። ኣብ 1971 ሞተ። ወዱ ጆን ክላውድ ዲቫሌ ድማ ንዕኡ ተኪኡ ፕሬዚደንት ኾነ። ንሱ እውን ከም ኣቡኡ ቤቢ ዶግ ወይ ህፃን ዶግ ዝብል ሳጓ ወሰደ። እታ ሰብኣዊ መሰል እናብረት ምስባኽ እትፈትው ኣብ ዘርባሓ እዋን ግን መስር ዘይግድሳ ኣሜሪካ ደጋፊት ክልቲኦም ኣቦን ወድን ፕሬዚደንትታት እያ ነይራ። ኣቦን ወድን ንዝተኸልዎ መንግስቲ ክውዕል ብድምር $900 ሚልዮን ዝኸውን ገንዘብ ለገሰት። እዚ ብዙሕ ገንዘብ ኣብ ሰብዓታት ብምዃኑ ብናይ ሎሚ መጠን ሸርፊ ምስ ዝዕየር ብዙሑ ኣዝዩ ልዑል እዩ። ሄይቲ ኣይማዕበለት፣ ህዝባ ኣይረኸቦ፣ ወዮ ገንዘብ ደኣ ኣብ ምንታይ ዋዕለ ዝብል ሓታት ምስ ዝህሉ ዝበዝሕ ካብዚ ገንዘብ ኣብ ጁባ ስድራ ዲቫሌ ሰፈረ። እንዳ ዲቫሌ ጅቦኦም ብስም ህዝቢ ሄይቲ ብዝተለገሰ ገንዘብ ከጥሩ እንከለዉ ቁጠባ ሄይቲ ግን ናይ ቁልቁለት ጉዕዞኡ ቀፂሉ ናብ ማዕሞ ይንቆት ነበረ።
ሃብቲ ናይቲ ሃገር ደርዘን ብዘይበፅሑ ዜጋታት ተባሕተ ንሶም እውን ገንዘቦም ደስ ዝበሎም ሰብ ናብ ስልጣን ንምሽያምን ምውራድን ተጠቀምሉ። 1986 ግን ኣብታ ተስፋ ዝተሓረመ ሃገር ተስፋ ዘስንቕ ምዕባለ ተኸስተ። ቤቢ ዶክ ካብ ስልጣኑ ተባረረ። ቶቶ ማኩቱ እውን ከም ዝብተኑ ተገብረ። ኣብቲ እዋን ተስፋ ግን ሓደ ወሳኒ ታሪኻዊ ስሕተት ተፈጥረ። ቶቶ ማኩቱ ከም ዝብተን ዳኣ እምበር ዕጥቁ ከም ዝፈትሕ ስለ ዘይተገብረ። እዚ ማለት 25,000 ዕጡቓት ወረበላታት ሓታተ ዘይብሎም ኣብ ጎደናታት ተበቲኖም ማለት እዩ። ብድሕሪ እዚ ኣብ 1990ታት ምርጫ ተኻየደ። እዚ ኣብ ታሪኽ ሃይቲ ናይ መጀመርያ ነፃ መረፃ እዩ ነይሩ። ጆን በርትራንድ ኣሪስቲድ ድማ ተዓወተ። ቀዲሙ ካህን ዝነበረ መራሒ ፀገማውያን ዝኾነን ኣሪስቲድ ዘመነ መንግስቱ ብሰናይ ኣይፈለመን። ኣብ 1991 ሰራዊት ናይቲ ሃገር ብዕልዋ ፈንቀሎ። ስለዚ ኣሜሪካ ደጊማ ኢዳ ኸተእቱ መረፀት እሞ ወታደራት ልኢኻ ነቲ ዕልዋ ንድሕሪት መለሰቶ። ከምዚ ጌራ ድማ ኣብ 1994 ኣሪስቲድ ደጊሙ ናብ መንበረ ስልጣኑ ከም ዝምለስ ገበረት። ብወታደራት ዝተገብረሉ ዕልዋ ደጊሙ ኣብ ሰራዊት ሃገሩ ከም ዘይኣምን ስለ ዝገበሮ ድሕሪ ደጊም ወታደር ኣይደልን ክብል ወሰነ። ዘየገርም ኣይኮነን። ኣብ ትሕቲ ኣሪስቲድ ሃይቲ ንጭፍራታት ዕጡቓት ጎደና ኣሚና ሰራዊት ምክልኻላ ክትብትን ወሰነት። ኣብ ክንድኡ ሲቪላውያን ዕጡቓት ጉጅለታት ቆሙ። እዞም ዕጡቓት ወገንነቶም ንኣሪስቲድ ኮይኑ ንዑ ወኪሎም ኣብ ጎደናታት ሃገር ቁፅፅሮም ንምንጋስ ወፈሩ። እዚ ስጉምቲ ንገለ ዓመታት እኳ እንተሰርሐ እቶም ንሃብቲ እታ ሃገር ዝወነኑ ውሑዳት ፀጋማዊ ኣካይዳት ፕሬዚደንት ክዋሓጠሎም ኣይከኣለን። በዚ ድማ ኣንጻሩ ዝቐንዐ ህዝባዊ ተቃውሞ ከም ዝለዓል ገበሩ እሞ ኣብ 2004 ካብታ ሃገር ሃዲሙ ኣብ ስደት ተዓወ። ኣብዚ ድማ እዩ እቲ ዘስደምም ክስተት ዝፍጠር። ኣሽሓት ዕጡቓት ዝሓዛ ጭፍራታት ዝዓምቑ ዘይብለን ምስ ዕጥቀን ኣብ ጎደናታት እንተተበቲነን ዝእዘዘን እንተዘየለ ዝቋፃፀረን እንተዘየለ ትእዛዝ ዝህበን ኣካል እንተዘየለ ዝተርፈን እንኮ ነገር ዕጥቀን ጥራይ እንተኾይኑ እንታይ ከም ዝፍጠር ንጹር እዩ። ስዒቡ ዝተፈጥረ ፍጹም ዕግርግርን ስርዓት ኣልቦነትን ነይሩ። ናይ ሃይቲ ዕጡቓት ወረበላታት ናብ ዓበይቲ ናይ ገበን ጭፍራታት ማዕበሉ። ዕፀ ፋረስ ክሸጡ፣ ኣፅዋር ክነግዱ፣ ህዝቢ ኸርዕዱ ጀመሩ። ድሒሮም ኣብቲ ሃገር ዝመፁ መንግስታት ነዞም ጭፍራ ወረበላታት ንምዕጋት ንምንታይ ዘይተኻእሎም ዝብል ሕቶ ክለዓል ንብሩ እዩ። እቲ መልሲ ዕጡቓት ወረበላታት ንኽትዋጋእን ስርዓት ንኽተትሕዝን ሰራዊት የድሊ። ሃይቲ ድማ ሰራዊታ ቀደም በቲናያ። ኣብ 2017 ናይ ሽዑ ፕሬዚደንት ዝነበረ ጁቨኔል ሞይስ ሰራዊት ናይቲ ሃገር ከም ብሓድሽ ንኽዋቐር ገበረ። እንተኾነ 500 ወታደራት ጥራይ ዝነበርዎ ተቋም ኮነ። እዚ ስጉምቱ ንብዙሓት ተቃወምትን እቲ ሃገር ናብ ናይ ውልቂ መሬቶም ዝቐየርዎ ሃብታማትን ስለ ዘይሐጎሰ ዕጡቓት ዝኣኽሉ እሞ ኣብ 2021 እቲ ፕሬዚደንት ኣብ ገዝኡ ዕጡቓት መፂኦም ቀተልዎ። ብኣንጻሩ ካብ ሰራዊት ናይቲ ሃገር ንላዕሊ ፖሊስ እቲ ሃገር ይሓይሽ ይበሃል። ከመይሲ 15,000 ኣባላት ስለ ዝውነን 11 ሚልዮን ህዝቢ ኣብ ዘለዋ ሃይቲ 15,000 ሓይሊ ፖሊስ ግን ክሳብ ክንደቲ ብዙሕ ኣይኮነን። ኣብ ርእሲ እዚ እዚ ሓይሊ እውን ኣብ ዕጥቂ ዘሎ ኣፅዋር ትርጉም ኣልቦ እዩ። ገለ ካብ መሳርያታቱ ኣሜሪካ ኣብ 1915 ዓመተ ምህረት ትጥቀመሎም ዝነበረት ንቤተ መዘክር እምበር ንሓለዋ ሃገር ዘይበቕዑ ጥንታውያን እዮም። ብኣንጻሩ እቶም ወረበላታት ብቴክኖሎጂ ዝሰልጠኑ እያቶም። ዕጥቆም ዘመናዊ ኮይኑ ካብ ኣሜሪካ ብኮንትሮባንድ ዘእተዎ ኣውቶማቲክ ጠመናጆ ይዓጥቁ። በዚ ከም ዝኣመሰለ ክስተት መንግስቲ ሃይቲ ሃገሩን ምቁፅጻር ዝኽእል ሓይሊ ዘይትረፍ ዕድል እውን የብሉን። በዚ ድማ ገለ መራሕቲ
ንድሕነቶም ናቶም ወረበላታት ክጽግዑ ግድን ኮነ። ስልጣኖም ንምድልዳልን ውሳነታቶም ንምትግባርን ናተይ ዝብልዎ ጭፍራ ወረበላታት ክጥቀሙ ይረኣዩ። ንሀይቲ ኣብ ልዕሊ መንደዓት ጉርንጉሪት ዝኾና ካልእ ነገር እቲ ጸኒሑ ዝገጥማ ባህርያዊ ሓደጋታት እዩ። ኣብ 2010 ሀይቲ ብምንቅጥቃጥ ምድሪ ተጠቃት 300,000 ዜጋታት ሞቱ። ኣብ 2016 ካልእ ናይ ህቦቡላን ዕልቕልቕን ሓደጋ ኣጋጠመ። 850 ዜጋታት ክሞቱ እንከለዉ ኣብ ትሕቲ ቅርጽን ንብረትን ዘይተኣደነ ዕንወት ወረደ። ኣብቲ ድኽነትን ዕንወትን እቶም ጭፍራ ወረበላታት ዝያዳ ሓይሎም ወፁ። ሕጂ ግን ዓጋቲ ዝርከቦም ኣይመስሉን። ልዕሊ 200 ናይ ወረበላታት ጭፍራ ጉጅለታት ኣብታ ሃገር ይነጥፉ። ገለ ካብዞም ጭፍራታት ብኣሽሓት ዝቑጸሩ ኣባላት ዘለዎም ኮይኖም ካብዚኦም እቶም ልዕሊ ፍርቂ ኣብ ርእሰ ከተማ ናይቲ ሃገር ሰረይቶም ይርከቡ። ሓደ ካብኦም G9 ኣልያንስ ተባሂሉ ዝፍለጥ ኮይኑ ብሓደ ጂሚ ሼሪዘር ወይ ባርቢኪው ብዝብል ሳጓ ዝፍለጥ ኣባል ፖሊስ ነበር ይምራሕ። እዚ ጭፍራ ወረበላታት ብዙሓት ኣባላት ሰራዊትን ፖሊስን ነበር ዝሓቆፈ እዩ። ካልእ ምስኡ ዝወዳደር ጭፍራ ጂፓፕ ዝበሃል ኮይኑ እዚ ጉጅለ ምስ ተቋምቲ መንግስቲ ሀይቲ ወይ መንግስቲ ሀይቲ ነበር ዝተኣሳሰረ እዩ ይበሃል። ካልእ ጭፍራ ወረበላታት 400 ማዎዞ ክብል ነብሱ ዝሰየመ ኮይኑ ኣብቲ ሃገር ካብ ዘለዉ ጭፍራታት እቲ ዝዓበየ እዩ። መራሒኡ ጆሊ ጀርሜን ወይ ብሳግኡ ዮንዮን ኣብ ሕቡራት መንግስታት ኣሜሪካ ኣብ ቤት ማሕቡስ ተዳጒኑ ይርከብ። ኣብዚ ዓመት ዘይሕጋዊ ንግዲ ኣጽዋር የካይድ ምንባሩ ተኣሚኑ ፍርዱ ኣብ ምጽባይ ኣሎ። ሕቡራት መንግስታት ኣሜሪካ ጉዳይ ሀይቲ የገድሰኒ እዩ እያ ትብል። ስለዚ ምርጋ ናይቲ ሃገር ክሰርሐ ምባል ኣይትረፈን። ዋላ እኳ ኣብዚ ሕጂ እዋን ወታደራታ ናብ ሀይቲ ከተኸትት ቅርብታ ኣይትኹን። ብብዙሓት ሃገራት ዝቆመ ዓቃብ ሰላም ምዝዋፈር ክትምውሎ ቅርብቲ ምህላዋ ግን ትገልጽ። ሰላም ሀይቲ ዝዕቅቡ ኣህጉራውያን ወታደራት ግን ካበይ ይምጽኡ? ኣፍሪካዊት ሃገር ኬንያ 1,000 ወታደራት ከወፊ ኢላ ኣላ። ካልእ ኣፍሪካዊት ሃገር በኒን 2,000 ወታደራት ድማ ካባይ ክትብል ተሰሚዓ። ቤት ፍርዲ ኬንያ ወታደራት ሃገር ንመሸጣ ኣይውዕሉን ዝብል ፍርዲ እኳ እንተመሓላለፈ መንግስቲ ኬንያ ግን በዚ ዲበቲ መብፅዓይ ክፍጽም እየ ይብል። ገና እቲ መደብ ብኩሎም ወገናት ናይ መወዳእታ ውሳነ ይተዋህቦን። ግን ወላ እውን ናይ መወዳእታ ውሳነ እንተተዋህቦ ናይ ምዕዋት ዕድሉ ኣካታዕ እዩ። ልዕሊ ኩሉ እዞም ጭፍራ ሀይታውያን እዮም። ስለዚ ኣብቲ ዝመልክዎን ዝፈልጥዎን ሃገር ኣትዩ ዝገጥሞም ጋሻ ሓይሊ ኣድማዓነቱ ከጠራጥር ግድን እዩ። ብተወሳኺ ሽግር ሀይቲ ካብ ስር መሰረቱ እንክርአ ጣልቃ ሓይልታት ወፃኢ ሓደ ጠንቂ እዩ። ዝያዳ ኢዳእታውነት ኣሜሪካን ኣህጉራዊ ማሕበረሰብን ባዕሉ ንዝፈጠሮ ሽግር ከህድእ ክከኣሎ ድዩ ዝብል ሕቶ ኩሉ ደላይ ሰላም ሀይቲ እየ ዝብል ንገዛእ ርእሱ ክሓቶ ዘለዎ ዛዕባ እዩ። ንሀይቲ ግን ሽግራ ንምፍታሕ ብውሕዱ ዓመታት ወይ ዕቁዳት ክወስደላ ምዃኑ ኣይጠራጥርን። ንግዚኡ ነታ ሃገር ዳርጋ ዘይወግዓዊ መራሒ ኮይኑ ዘመሓድራ ዘሎ ባርቢኪው ዝተባህለ ወረበላ ወይ ጋንግስተር ዕጫ ሀይቲ ሰዓዱ ኣብ ክቡራት ሆቴል ኮይኖም ብዘካየድዎ ኣኼባታት ከም ዘይውሰን እናገለጸ ንቐዳማይ ሚኒስተር ናይቲ ሃገር ናብ ሃገሩ ንኸይምለስ ኣጊዱ ዋና ኮይኑ የመሓድር ኣሎ። ምክትል ቀዳማይ ሚኒስተር ተባሂሉ ምስቶም ወረበላታት ዝርከብ በዓል ስልጣን ብወገኑ ኣህጉራዊ ማሕበረሰብ ምስ ቀዳማይ ሚኒስተር ወጊኑ እንተቐጺሉን ስልጣኑ ክረክብ ምስ የገድዶን እቲ ሃገር ናብ ኩናት ሕድሕድ ከተመርሕ ዘሰቅቕ ጥሕሰት ሰብኣዊ መሰላት ከጋጥምን ከም ዝኽእል የንፍድ። እዚ ግን ንስለ ዝረባ እምበር እታ መንግስቲ ኣልቦ ሃገር ድሮ ኣብ ኩናት ሕድሕድን ጥሕሰት ሰብኣዊ መሰልን ኣትያ ከም ዘላ ኣየጠራጥርን። ጉዳይ ሀይቲ ንምሁራት ፖለቲካ ዝጨነቐ ተርእዮ ኮይኑ ኣሎ። ጉዳይ ሀይቲ ንኣህጉራዊ ማሕበረሰብን ኣህጉራውያን ተቋማትን ፈተና ኮይኑ ኣሎ። ዋላ እኳ ኣብ ዜናታት እኹል ሸፈነ ኣይወሃቦ እቶም
How Nations Fail ኢሎም ክመራመሩ ዝውዕሉ ሰባት ግን ቀልቦም ብሄይቲ ከም ዝተባሕተ ዘከራኽር ኣይኮነን። ንህዝቢ ሃይቲ ግን እቲ ናይ መከራን ጭቆናን ዓመታት ገና ዘብቅዕ አይመስልን። Roi des anges, l'âme songe bititan, soit l'enoué, soit l'enoué par un goût, soit l'enoué, l'âme songe bititan, soit l'enoué.